ትግራይ ብርክት ዝበሉ ጸጋታት ካብ ዘለዋ ክልል ሓንቲ እያ ኣብዚ ሕዚ ንርከበሉ ከዓ ኣብ ጎቦታት እምባር ዕዶም ኢና ንርከብ እምባር ዓዶም ኣዛዛር ዓዶም ዝበሃል ኣብዚ ከባቢ ስለ ዝጸንሐ እዩ ኣብ ወረዳ ኣላጀ ንርከብ ኣብ ወረዳ ኣላጀ ከዓ ሓደ ታሪኻዊ ቦታ ኣሎ እዚ ታሪኻዊ ቦታ ከዓ እምባ ኣላጀ ይበሃል እምባ ኣላጀ ኣብ ታሪኽ ኢትዮጵያ ብዙሕ ታሪኻት ዝተመዝገበሉ ብዙሕ ዓወታት ዝተመዝገበሉ ከም ዝኾነ ዝፍለጥ እዩ ወራር ጣልያን ምስ ዓድዋ ኣታሕዚ ከኣትተሎ ንኢትዮጵያ ክወርር ከኣትተሎ መጀመርያ ኣብ ኣላጀ ብጸድፊ ዘይተርፍ ዝተደምሰሰሉ እዩ ኣብዚ ሕዚ ዘሎ ኩሉ ቦታ ማለት እዩ ጸላኢ ወራሪ ሓይሊ ጣልያን ማለት እዩ ኣብዛ ቦታ እዚኣ ብዝኾነ ጽሑፍ ብኣብሪቬሽን ጽሒፉ ኮይድሎ ከም ትርእይዎ ዘለኹም እዚ ጎቦ እዚ ማለት እዩ ኣብ ታሪኽ ኢትዮጵያ ዓብዪ ኣስተዋፅኦ ዝነበሮ ወራሪ ሓይሊ ጣልያን ኣብዚ ስዕረት ዝገጠመሉ ገዳም እንዳ ኢየሱስ ከም ዝፍለጥ ኣብ ወረዳ ሰሓርቲ ዝርከብ ጥንታውን ታሪኻውን ገዳም እዩ ኢየሱስ ህንፃ ማለት ትበሃል ተሎ ሰለስተ ቤተ መቅደስ ዝሓዘ እዩ 44 ኣእማድ ዝሓዘ እዩ ኣብዚ ዘለናሉ ቦታ ኣብ ትግራይ ክልል ዞባ ደቡብ ምብራቅ ወረዳ ሰሓርቲ ከተማ ግጀት መስጂድ ሸህ መሐመድ ዛሂድ ወይ ኣቦ ዛሂድ እዩ እምባር ዓዶም ኣብ ጣብያ ሕንጣሎ ውሽጢ ዝርከብ እዩ ኣብ ወረዳ ሰሓርቲ እቶም ዘለዉ መስሕባትና ባህሊ ቱሪዝም በርከት ዝበሉ ኣብዚ መስጊድ እዚ ላጽንሑና ዓበይቲ ሸህ መሐመድ ዛሂድ ኣባዋ ዛሂድ ማለት እዩ ብፍላይ ኣብትና ምክኣል ዝተፈላለዩ ሃይማኖታት ኣሎ ኣብ ተፈላለየ ሃይማኖት እንደገና ነውረሉ በሓደ ቦታ እዩ ወረዳና ሰፋሕቲ ጸጋታት ቱሪዝም ዘለዎ እዩ ሰፋሕቲ መስሕብ ቱሪዝም ዘለዎ እዩ እዚ ከባቢ ዝተፈላሉ መሳፍንትታትን ኣዘዝትን ዝሓለፉሉ እዩ ማለት ወረዳ ሰሓርቲ ሃም ወረዳ ብዙሕ ጸጋታት ወይ ከዓ ሓድግ ጸጋታት ዝሓዘት እያ ስሩሕሉ ልኽእል ቦታ እውን እዩ ከም ትርእይዎ ኣለኹም ብጣዕሚ ብተፈጥሮ ዝተዓደለ ቦታ እዩ